ጸጋ ጥዕናኹም ሰላም ክትህሉ ሰብ ሙሉእ ተስፋ ኢና። እሞ ሎማዓንቲ ከዓኒ ብፍልይ ዝበለ መደብ መጺናኩም ኣለና ምስ ወደይ። ምስ ወደይ ከኣ ዳርጋ ከማኹም ነዊሕ ጠፊኤዮ ነይረ፣ ተጣፊእና ነይርና። ሕጂ መጺኡ፣ ሕጂ ከዓኒ ምሳኹም ቡን ጌርና ክነዕልል ኢና። ገለ ገለ ዝሓተትኩም ሕቶታት ከኣ ክንምልስ ክንፍትን ኢና ማለት እዩ። ወደይ ከዓኒ፣ ኦኬ፣ ሰላም በሎም እስኪ፣ ናፊቀዮም ዶ ቀኒኻ እዞም ስድራና? ሰላም ሰላም፣ ደሓን ዶኹም ኣለኹም? ደሓን ክትህልዩ ብጣዕሚ ኢና ንጽበ። ኣለና፣ መጺናኩም ኣለና ምስ ማማ ገባር፣ ምስ ኣደይ ቡን ክሰቲና ክነዕልል ኢና። ሕቶኹም ክንምልሰልኩም ኢና ማለት እዩ። ኣብቲ ካመንት ትሓቱ፣ ትጽሕፉ፣ ኩሉ ክንምልሰልኩም ኢና ሎማዓንቲ። ጀስት፣ ዩ ኖው፣ ክንላለ ኢና ክልቴና፣ ኣነሕና ንስኹምን። ያ፣ ያ። ሓቂ ከምቲ ወደይ ዝበለኩም፣ ዝተረፈና ከኣ ትምልኡልና። ወላ ክንምልሰልኩም ትደልይዎ እውን ትሓቱና ማለት እዩ። ገለ ገለ ዝሓተትኩሞ ክንምልስ ክንፍትን ኢና ንሕና። ከምቲ ዝበሎ ወደይ ከኣ ትምልኡልና ማለት እዩ፣ ንስኹም ከኣ ዝጎደለ። ስለዚ፣ ሶሪ፣ ሎማዓንቲ ቡን ምሳኹም ኮይነ ኣይቆለኽዋን። ምኽንያቱ ትፈልጡ ኢኹም፣ እውይ ትብል እዚኣ ኣላርም ማለት እዩ፣ እንዳረበሽናኩም ወላ ንዓና እውን ትርብሸና ንኹልና። ቆልየ ቀሪበ ንሀለኹ። ሕጂ ቡን ከእትዋ እየ። ወደይ ከኣ ክራር ከስምዓና እየ፣ ከምቲ ልሙድ። ክራር ከስምዓና እየ። ስለዚ እዛ ቡን ክነእትዋ ኢና ናብ ቦታኣ። ፈልጥኹም ኣነ ክራር፣ ገለ ዓይነት ናይ ወዲ ሰገነይቲ ክራር ጸጻወት ነበርኩ እየ። ኣብ ጓይላ ገለ ካራሃርም ነይረ፣ ናይ ቀደም ማለት እዩ። ኣታ ሓቃዊ ይመስል። ኣብ ሰገነይቲ ተጻወት ነይርካ? ያ። ኣክቹዋሊ ክራር ሰርሕ ነይረ ሰገነይቲ ከለኹ፣ ናይ ብሓቂ ተዛረብቲ ኮይነ። ክራር ሰርሕ ነይረ ብዕንጨይቲ ገይረ ገለ፣ ንሸጦ ገለ ነርና ማለት እዩ። So፣ ዋ፣ ክራር ጥራሕ ዘይኮነ ኩሉ ይሰርሕ ነይሩ ብሰገነይቲ ከሎ ደኣኒ። ኣየር ወላ ሰርሕ ነይሩ እዩ። ከይገርመኩም፣ ኣደይ ነጊራትኒ ሓቂ እየ። ምስ ኣደይ እንድዮም ነይሮም። ኣደይ ነጊራትኒ፣ ወድኺሲ ዘይሰርሖ የብሉን። እዛ ኣየር ነፊራ እያ ዘይኮነት እምበር ኣየር ሰሪሑ ወድኺ ትብለኒ ነይራ። በዚ ብስልኪ ጌርኩም ምሽ ትሰርሕዎ ኣሎ። መኪና ሰርሕ። ኩሎም ቆልዑ ኣብ ኤርትራ ስራሕ። እወ፣ ኩሎም ቆልዑ፣ ያ፣ ያ። ፎቶም መኪና ብስልኪ ጌርካ ሰርሕ ገለ። ያ። ኣየር በቲ ብገለ ባሊቃ፣ ነገር። ብባሊቃ ጌርካ ዝሰርሖ ገለ ነይሩ ከዓኒ። ከምዚ ዝኾነ እንደለኪ ባሊቃት፣ ናይ ኮካኮላ ገለ። እንዴት ኢልካ ትኣክቦ እሱሲ? ትእክቦ ዶ? ቀሊል እንድዩ፣ ኣብ ፒያሳ ገለ ስለ ዝረኽቦ። ትእክቦ ድሓር ፍላት ትገብሮ። እወ፣ ትጭፍልቖ። ትጭፍልቖ፣ ፍላት ምስ ገበርካዮ ድሓር ክትዓጽፎ ትኽእላ ቀሊል እዩ። እወ። ዓጻጺፍካ ገለ ዝኾነ ትሰርሕ ትኽእላ። ብባሊቃ። ያ። እወ። ቆልዑ ዘይሰርሕዎ የብሎምን። ብጣዕሚ ከም ቆልዑ ስማርት የለን። ሕጂሲ፣ ክራር ጥራሕ ኣይኮነን ንምባል እየ። ኩሉ ይሰርሕ ከም ዝነበረ ከዓ እየ በዚ ኣጋጣሚ ክነግረሉ ንወደይ ማለት እዩ። ያ። ስለዚ፣ ቡና ክንሰኽትታ ኢና፣ ንስኹም ኮይና ክነዕልል ኢና፣ ኢንጆይ ክንገብር ኢና። ብጣዕሚ፣ ብጣዕሚ ናፊቕናኩም ቀኒና። ነዊሕ ከዓ ተጣፊእና ቀኒና። ሕጂ ተራኺብና ኣለና። ኣይ ሆፕ ከዓ ሕጂ ትርኽብ ትርኽብ ክነብል። እያ። በርፍ ሒዝክልካ? ቁሩብ መጻ ኣሎ፣ ኣንፈት መጻ ኣሎ። ናይ ከራሲ ቁሩብ ጀምር ኣሎ። እዚኣ ናይ ማእከል ተሰይራ እምበረይ፣ እዚኣ፣ ኦርደር ክንገብረሉ ኢና። እዚኣ ስልኪ ተሰይራ እምበረይ፣ ናይ ማእከል። ሃገ፣ ኣነ ቁሩብ ኣንፈት ነይርኒ። እታ ናይ ማእከል ተረዲኻ። ቸክ ክትገብር ኦንላይን ወላ ይህሉ ይኸውን እኮ ስልኪ ነገር። እንገር ኣላ ኢና ስልኪ። ያ። እንታይ ትደርፊ መስለኪ? እታ ናይታ ሚለን፣ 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 ናይ፣ ዝክርያ? ኣደቦ ገለ ትብል። ንሳ ወይ ረሲዐያ፣ ተስኻሲ? ወይ እንታይ እያ ኣብ ቲክቶክ ፌመስ? እታ ሰደድክለይ ኣብ ቲክቶክ። እስኪ። ኣብ ፌስቡክ ሰዲድክለይ እንጆ? እወ። እስከ ንሪኣ ኢና። ጎረሮስ ነይሩ ግን። ናይ መን እያ? ጓይላ ጥራይ ድያ? ጓይላ ጥራይ። ናይ ቀደም ድያ ሓዳሽ እያ? ሓዳሽ። ማሲ ዘመናዊ። ዓረብና ናይ ካልእ ተዝክር ኣላ? እዋ፣ ይዝክር። ኣሎ፣ ኣሎ። ኦኬ። እሞ ገለ ሃባ ፌመስ ደርፊ ዘይደርፊ እሞ? ደሓነ፣ ደሓነ፣ ኣነስ ባህላዊ ደስ ዝብለኒ፣ ከምዚ መዘኻኸሪ ናይ ቀደም ገለ። ኦኬ፣ እሞ ባህላዊ እንታይ ኣሎ? ከምዚ ሕጂ መርዓ ክግበር ከሎሲ ብጣዕሚ ናይ መርዓ፣ መርዓ እንዳበለኒ መርዓ እዚ ይምነ ከዓ ስለ ዘለኹ ናትካ ገለ ግዲ ኮይኑ እዚ ናይ መርዓታት ጥራሕ ድረፍ። ሶሪ፣ ይቕሬታ። ይቕሬታ፣ ክርብሸካ ኢለ ኣይኮንኩን። ግንሲ ከምኡ ደስ ደስ ይብለኒ። ኣነስ ኦኬ፣ በቃ፣ መደርፊ ናይ መርዓ። ኣነስ ምሕጓስ ገለ መለ በቃ ደስ ደስ ምስዕሳዕ ገለ መለ እንድየ ዝፈቱ፣ ከም ባህሪ ማለት እዩ። እሞ ደርፊ ናይ መርዓ እሞ? ካብ ኣደይ ዝወረስክዎ፣ ምሽ ኣደይ ኩሉ ግዜ ተሳዕስዓኩ ነይራ፣ ቴፕ ጌራ። እሞ ምረፂ ሕጂ ሓንቲ። ኣነ ከዓ ከምኡ ምሽ ነይረ፣ ሕጂ እዚ ናይ መርዓ መርዓ እዩ ደስ ዝብለኒ እሞኒ፣ ዋላ ናይ መርዓ ዶ ንእሽተይ ስታይል ከስምዖም። ያ፣ ንኺድ። ኣለኺ? እወ። ኣይ፣ እዚኣ መን ሽማ እዚኣ ደርፊ? እታ ደርፊ ወለደኛ እያ ትብል። ወለደኛ ምስ ተኣከበ። ኦኬ። Ready? እወ። One, two, three. እዚ ወለደኛ ከምዚ እንተበለ ክሕጎስ ደልየ ኣነ። እዚ ወለደኛ ከምዚ እንተበለ ክፍቀረና ኣነ። እዚ ወለደኛ ከምዚ እንተበለ ክፈትወና ኣነ። እዚ ወለደኛ ከምዚ እንተበለ ክፍተወና ኣነ፣ ክፍተወና ኣነ፣ ክፍተወና ኣነ፣ ክፍተወና ኣነ፣ ክፍተወና ኣነ፣ ክፍተወና ኣነ፣ ክፍተወና ኣነ። እዚኣ ኣብ ናይ ወደይ ክደርፋ እየ። እዋ። ከይትርሳዕ፣ እወ፣ ኣብ ናይ ወደይ ክደርፋ እየ። እቲ ኩሉ ወለደኛ ምስ ተኣከበ፣ ጽባሕ መርዓ፣ ዓጽሚ ናይ ብዕራይ ተኣኪብካ ክትበልዕ ከለኻ፣ ናይ ወለደኛ፣ ሕጂ ጽባሕ ውራይ ኩሉ ሰብ ይሓድር እንድዩ እቲ ቤተሰብ፣ ኣብኡ ከለኻ፣ ንእግረ መገድኻ። ሕጂ እቲ ኩሉ ቤተሰብ ዝመጸ፣ ካብ ርሑቕ ይኹን ካብ ቀረባ ይኹን ተኣኻኺብካ ብጽባሕ መርዓ፣ ዓጽሚ ይበስል እቲ ናይ ብዕራይ። ኣብ ዓቢ ድስቲ ይበስል። ንግሆ ምስ በሰለ፣ ብጽባሕ እዩ ዘሎ ቀትሪ ማለት እዩ፣ ጽባሕ መርዓ። በቃ ኩሉ እቲ ወለደኛ ዝኾነ እቲ ዓጽመ ስጋ ዝኾነ ተኣኪቡ ይበልዕ፣ ይሰቲ። በቃ እቲ ቅድሚኡ ዝነበረ ናይ ድኻም እዩ ነይሩ ናይቲ ቤተሰብ። ያ። መርዓ ጋሻ ክቕበል፣ ከፋኑ። እቲኣ ጽባሕ መርዓ ግን በቃ ናይቶም ዝደኸሙን ናይ ቤተሰብን እያ። ሕጂ ሽዑ ተኣኪቡ ሰብ ክበልዕ ክሰቲ ከሎ፣ እዚኣ ኸኣ ኣነ ክደርፋ እየ። ንርኢ። ያ፣ ብጣዕሚ። ሓቀይ ደስ፣ ንስኹም ከኣ ርእይቶኹም ሃቡ። ሓደ ካብቲ ናይ ባህልና እዩ። ብጣዕሚ እቲ ደስ ዝብለካን ዘሐጉሰካን ማለት እዩ። ኣብ ስደት ደኣ ልክዕ ከምቲ ናይ ዓድና ኣይከውንን እዩ እምበር፣ ከምኡ ክኸውን ከሎ፣ እቲ ኣነ ደስ ዝብለኒ ዝብህጎ ማለት እዩ። ኩሉ ሰብ ከኣ ይብህጎ ማለት እዩ። ስለዚ፣ ኣይትረስዑ፣ ከምኣ ግበሩ ንስኹም ከኣኒ ኣብ ናይ ደቅኹም መርዓ። ያ። ናይ ደቅኹም መርዓ ከኣ የርእየኩም፣ ዝወለድኩም፣ በቃ ወላዲ ወሊዱ ክሕጎስ ከሎ ናይ ወዱ፣ ናይ ጓሉ፣ ብርሃን ክርኢ ከሎ እቲ ዝዓበን ዝበለጸን እሞ ንኹልና፣ ከምኡ የርእየና። ኣነ እውን ምሳኹም፣ የርእየና ንኹልና ማለት እዩ። ንዘይወለዱ ከኣ ውላድ ይሃቦም ኣብኡ ክበጽሑ ማለት እዩ። ስለዚ ዘረባ ከየብዝሓልኩም፣ ያ። ከም ዝበልኩም ሕጂ ክንጅምር ኢና። እቲ ገለ ሕቶ ዝሓዝኩም ክንምልሰልኩም ኢና፣ ገለ ዝጸሓፍኩም ክንምልሰልኩም ኢና፣ ኩሉ ምግባር ክንምልሰልኩም ኢና፣ ኩሉ ማለት እዩ። ሕጂ ብምንታይ ክንጅምር? እቲ ገለ ያ፣ ዝዝክረካ። ኣነ ክንጅምር ደልየ ዘለኹ፣ ሓንቲ ኣላ፣ ንኹሉ ሰብ ብሩህ፣ ንኹሉ ሰብሲ ብሩህ ክኾነሉ ማለት እዩ። እቲኣ ሕቶ ከኣኒ፣ ኣብ ኮመንት ዝረኣኽዋ ማለት እዩ፣ ሰባት ዝሓተትዋ፣ እቲ ወደይሲ፣ ቪድዮ ሰሪሑ፣ ኢለ ተዛሪበ፣ ወደይ ኢለ ምዝራበይሲ፣ ዘይተቐበልዎ ሰባት፣ ወድኺ ጥራሕ ድዩ ቪድዮ ሰሪሑ? ወደይ ትብሊ፣ ወድኺ ጥራሕ ኣይኮነን ሰሪሕዎ፣ ዝበሉ ሰባት ኣለዉ፣ ዝጸሓፉ ማለት እዩ። ስለዚ፣ ሕጂ እዚኣ እየ ክምልሳ ደልየ መጀመርያ ማለት ንኩሉ ሰብ ብሩህ ክኾነሉ። ምክንያቱ እቲ ሓደ ወደይ ጥራሕ እዩ ሰሪሕዎ ኣይበልኩን። ወደይ ኢለ እየ፣ ግን ወደይ ምባለይሲ እቲ ሰብ እቲ ዋና ዝሰርሐ ባዕሉ ክገልፆ ከሎ ነቲ ስርሓቱ እዩ እቲ ዝበለፀ። ኣነ ናይ ኩስቶ፣ ናይ ኩስቶ፣ ናይ ኩስቶ ኢለ ክገልፅሲ ፅቡቅ ኣይኮነን፣ ወላ ነቲ ሰብ እውን ደስ ኣይብሎን እዩ። እንደገና ከዓ በብግዚኡ ከዓ እትዮም መሳርሕቱ ከዓኒ ቀሪቦም ምሳና ማለት እዩ። ሙሃ ቀሪባ ተዛሪባ እያ ብኸመይ ከም ዝጀመርዎ። ኣቤል እውን ቀሪቡ እዩ ብኸመይ ከም ዝሰርሖ፣ ብኸመይ ከም ዝተራኸቡ ኩሉ ባዕሎምሲ ገሊፆም እዮም። ኣይ ቲንክ ንዓይ ከም ዝመስለንስ እቲ ቪድዮ ኩሉ ስለ ዘይትርእይዎ እዩ ማለት ብግዚኡ ዝተሰርሐ ስለ ዘይትርእይዎ ይመስለኒ። እቲ ኣነ ምስ ወደይ ጥራሕ ተዛረብኳ ስለ ዝሰማዕኩማ መስለኒ፣ ሓያላት ሰባት ከምኡ ኢልኩም ተዛሪብኩም ማለት እዩ፣ ፅሒፍኩም ማለት እዩ። ግን ወደይ ምባለይ ኦፍኮርስ ወደይ እየ ክብል እምበር ንካልእ ኣይውክልን እየ። ኣነ ንወደይ እየ ዝውክል፣ ናይ ካልእ ኣይውክልን እየ። ፍቓደኛ እንተኮይኑ እቲ ሰብ ከዓኒ ልክዕ ምሳና ኮፍ ኢሉ የቕርበልኩምን ይገልፀልኩምን ማለት እዩ። ግን እቶም ምስ ወደይ ዝሰርሑ ግን ፍቓደኛታት ስለ ዝኾኑ፣ ብፍቕሪ ብስምምዕ ስለ ዝሰርሕዎ ከዓኒ ብሓደ ኮይኖም ሰሪሖሞ ማለት እዩ። እንዳተመላላእካ ኣብዛ ዓለም በይንኻሲ ወላ መግቢ ምብላዕ፣ ወላ መግቢ ምብላዕ ስተትክመካ እያ፣ ከባድ እያ። ስለዚ ሲ እትረፍያ እዩ ኣብ ስነ ጥበብ ኣቲኻ ማለት እዩ። ግን ኣብቲ ስራሕ ግን ይፈላለ ይኸውን። ኣብቲ ምን ስራሕ ዝሰርሕ ኣሎ፣ ቅልል ዝበለ ዝሰርሕ ኣሎ፣ ክብድ ዝበለ ዝሰርሕ ኣሎ። ኣብኡ ሰራራሕ ኣሚን ኣብኡ ይፈላለ ይኸውን። ግን እቲ ወደይ ምባለይሲ ብኻልእ ኣይትረድእዎ። ንወደይ ጥራሕ ወኪለ ክገልፅ ስለ ዝኽእል እየ እምበር ኣነ ኣብ ወደይ ምስኡ ሰሪሑ፣ መሃጓለይ ምስኡ ሰሪሑ። ስለዚስ ኩሎም ነናቶም ኣስተዋፅኦ ከዓ ፅቡቅ ዝኾነ ስራሕ ከዓኒ ኣቕሪቦም ማለት እዩ። ስለዚስ ተረዲኣትኩም ክትከውን እዚኣ ተስፋ ይገብር። ማዕረ ወደይ ከዓ ወስኸላ ከምዚኣ እታ ያ። ትረኣና። ኣነስ ብዙሕ ከማን ኣይትገደስኩሉን ኣይንበብክዎምን እቲ ካመንት ማለት እዩ። ግን ኣደይ ምስ ረኣየቶ ገለ ናብ ኣቴንሽነይ ኣምፅኣቶ ማለት እዩ። እቲ ሕቶ፣ እቲ ካመንት ገለ ማለት እዩ። እወ፣ ነጊረ ሕጂ እቲ ካመንት ዝመፀ ማለት እዩ ከምዚ እቲ ኣብቲ ካመንት ዝመፀ ኣብቲ ቪድዮ ዘውፃእቶ ኣደይ ናይቲ ፊልም፣ ናተይ ፊልም ስክሪኒንግ ዝኸደቶ ቦታ ኣብቲ ኦክላንድ ኣብኡ ሰለስተ ፊልም ሰራሕናዮ እዩ ነይሩ እቲ ካመንት ማለት እዩ። ሕጂ ኣብቲ ካመንት እቲ ቪድዮ ሓፂር እዩ ነይሩ መጀመርታ። ካልኣይ ከዓ ኣነን ኣደይን ጥራይ ነርና ኣብቲ ቪድዮ ማለት እዩ። እቶም ካልኦት ኣይኣተዩን ማለት እዩ። ቢካዝ ቢዚ ኢና ነርና፣ ግዜ ረኸብና ክነእትዮም ኣብቲ ቪድዮ ዋላ ተረዲእኩም ኣሎ። ግን ኣብዚ ፓድካስት ከዓ መፂኦም ነይሮም እዮም፣ ተዛሪቦም ነይሮም እዮም እቶም ሰለስተ፣ እቶም ካልኦት ሰባት ማለት እዩ ኣብቲ ፊልም ሰራሕናዮ። ሕጂ ኤክስፕሌን ገለልኩም ቁሩብ እቲ ፊልም ማለት እዩ። ኣብ ፊልም ሕጂ ብዙሕ ደረጃ ኣለዎ ማለት እዩ። ጸሓፋይ ኣሎ፣ ዳይሬክተር ኣሎ፣ ኤዲተር ኣሎ፣ ካሜራ ኦፕሬተር ኣሎ፣ ሳውንድ ዝገብር ኣሎ፣ ሕብሪ ዝገብር ኣሎ፣ ብዙሕ ኣሎ፣ ወይ ኣርት ዲፓርትመንት ኣሎ፣ ብዙሕ ኣሎ ማለት እዩ። ላይክ ፊልም ሲ ብሓደ ሰብ ስራሕ ሲ ብርቱዕ እዩ። ሶ ብዙሓት ሰባት የድልየካ ፊልም ክትሰርሕ ክተእቲ። ሶ እታ ፊልም ሰራሕናየን ሰለስተ፣ ኣነ ኣብ ሰለስቲአን ኣትየ ገይረ ናተይ ዝግበር ማለት እዩ። ኣነ ሕጂ ዝገበርኩዎ ማለት እዩ። ኣብተን ሰለስተ ፊልም ሰራሕኩወን፣ ሰለስቲአን ፊልም ዳይሬክት ገይረየን ኣነ ማለት እዩ። ዳይሬክት ማለት ነው እዚ እቲ ፊልም ሲ ካብ መጀመርታ ስጋብ መጨረሻ ትውዶ ማለት እዩ። ዳይሬክት ማለት እዩ። ተን ክልተ ከዓኒ ጽሒፈ እየ። እታ ሓንቲ ግን ኣይጸሓፍኩዋ ማለት እዩ። ተረዲእኩም ኣሎ? እቶም ካልኦት ተጽሒፎሞ፣ እቶም መሃን ኣብ ጽሒፎም ማለት እዩ። ሕጂ ብኸምኡ ኣብ ሰለስቲአን ፊልም ሲ ኣነ ኣትየ እየ ማለት እዩ። ኣብ ሓንቲ ጥራይ ኣይኮንኩን ኣትየ፣ ኣብ ሰለስቲአን ኣትየ እየ፣ ሰሪሐለን እየ ማለት እዩ። ንሶም ከዓኒ ኣብ ኩሎም ሰሪሐለን እዮም፣ ሰሪሖምሉ እዮም ማለት እዩ። ብጽሕፈት ድዩ፣ ብምሕጋዝ ድዩ ኣብቲ ፊልም፣ ብዝኾነ ኮይኑ ሲ ኩላትና ተሓጋጊዝና ሰሪሕና ኣለና። ናተይ ፊልም ጥራይ ኣይኮነን እቲ ፊልም፣ ናይ ኩላትና እዩ፣ ናይ ቲም ኤፈርት እዩ። ተረዲእኩም ኣሎ? ሕጂ ኣደይ ክትገልጾ ከላ እቲ ናተይ ክትብል ከላ ከዓኒ ስለ ኣነ ስራሕኩሉ ስለ ዝሓገዝኩሉ እዩ ኢላ እምበረ ባዕሉ ወዲእዎ፣ ባዕሉ ሰሪሕዎ ኣይኮንን እዩ። ከመይ ገይሩ? ኣነ ክገብሮ ኣይክእልን እየ በይነይ ኮይነ ንኩሉ ነገር። ተረዲእኩም ኣሎ? ሓገዝ የድልየካ እዩ። So that's why። ግን ኣብ ሰለስቲኡ ኣትየ፣ ሰሪሐየ፣ ዳይሬክት ገይረየ፣ ኤዲት ገይረየ እንጀለኩም። So ብኸምኡ ስለ ዝኾነት እያ ወደይ ሲ ተሓጒሳ፣ ነካ ተሓጓስካ ይግባእ እዩ። ኣነ ወዳ እንድየ እንጀለኩም፣ why not? So ብኸምኡ እያ እምበረይ ከተካፍል ንኻልእ ኢላ ንዓይ ኣብ ላዕሊ ክተብፅሓኒ ኢላ ኣይኮነትን። Just she was happy, she was proud of me, that's it። ወዲያ። ካብኡ ላዕሊ እንታይ ኣሎ? ስለ ከዓኒ ስለ ዘይትርእይዎ እቲ ካልእ ቪድዮ ይኸውን ኣብቲ ካመንት ኣቲኹም ቀልጢፍኩም ትፅሕፉ፣ ተረዲእኩም ኣሎ? ሓደ ግዜ ቀስ ኢልካ እንድሕር maybe ሰፖርት ማማ ትገብራ ዘይትገብራ ትኾንኩም፣ maybe ከምኡ ይኸውን። ቀልጢፍኩም ኣብቲ ካመንት ኣቲኹም just ሕማቕ ትፅሕፉ ኢኹም ትደልዩ ገሊኹም። እንድሕር ሰፖርት ትገብራ ትኾንኩም፣ እንድሕር ትርእይዋ ትኾንኩም ዊክሊ፣ ምርኣኹም እቲ ካልእ ቪድዮ ዘእተናዮ ምስታ ጸሓፊት፣ ምስቲ ሓደ ጸሓፋይ ኣብ መጺኦም ነይሮም። ኩላትና ኣዕሊልና ኢና ኣብዚ ቪድዮ ማለት እዩ። ሓድሽ ኣይኮነን። ዝኾነ ሲ ዝሓባእና የለን። ኩሉ ሲ ፍሉጥ እዩ። ኣብቲ ቪድዮ ዝጸሓፍዎ፣ ኣብቲ ቪድዮ ዝገበርዎ ኩሉ ተዛሪብናሉ ኢና፣ ኣዕሊልናሉ ኢና። Like, especially መሃ መጺኣ ነይራ ኣብታ ቪድዮ ሪኢኹም ኣኹም። ጓላ መሲልኩም ገሊኹም ገለ ዘለኩም፣ ግን just ምስትውዓል ዘለካ። ኣብቲ ቪድዮ ከማን ተዛሪብና ኣላ። ዘለኩም just ሓደ ግዜ ሲ ቀስ ኢልካ ረጊእካ እንድሕር ኣስተውዒልካ ሲ እቲ ኩሉ እቲ ሓቶ ሲ ይመፀካ እዩ እቲ መልሲ። ተረዲእካ ኣሎ? ትኽክል፣ ያ። So ብኸምኡ እዩ እምበረይ፣ ነካ ኢንተርኔት ስለ ዝኾነ ሲ ኣነ ብዙሕ ኣይትገደስሉ እየ ዝብላ ነደይ። ኣብዚ ኢንተርኔት ዝኾነ ሰብ ክፅሕፍ ይኽእል እዩ። ሕማቕ ድዩ ፅቡቕ? ቀልጢፍካ ክትፅሕፍ ከለካ ብድሕሪ ኮምፒውተር ኮንካ፣ ብድሕሪ ቴሌፎን ኮንካ ሲ ቀሊል እዩ ክትፃረፍ፣ ሕማቕ ክትፅሕፍ ንዝኾነ ሰብ ከይፈልጥካ ዝኾነ ነገር ምንጆ ኣለኩም። So ከምኡ ክብሎ ኢለ እቲ ሕቶ ኣነ ኣብቲ ፊልም ኣነ ሰራሕክዎ በይነይ ኣይኮንኩን፣ ካልኦት ሓጊዞምኒ እዮም። That's it። ያ፣ ትኽክል፣ ጽቡቕ ገሊጽዋ። ከምኡ እዩ። እቲ ቀንዲ እቲ ጠንቅሲ ነቲኦም መሳርሕቱ ስለ ዘይሰማዑ፣ እቲ ቪድዮስ ኩሉ ስለ ዘይትርእይዎ እየ ዝብል ኣነ ብሓጺሩ። ቀልጢፍኩም ትጽሕፉ ዝበሎ ሓቂ እዩ። ምጽሓፍ ከዓ ቀላል እያ። ከምዚኣ ቀሪብካ ክትገልጽ እያ እታ ዝኸበደት እምበር፣ ብድሕሪት ኮንካ ምጽሓፍ ቀላል እያ ብጣዕሚ። ግን ንምጽሓፍ ክንህወኽ የብልናን፣ ንሰብ ክንነቅፍ ክንህወኽ የብልናን። ምእራም ጽቡቕ እዩ። ትጋገ ኣለኻ ምባል ንሰብ ጽቡቕ እዩ፣ መሃሪ እዩ፣ ሃናጺ እዩ። ግን ከምቲ ዝበሎ ከዓ ምስትውዓል የድሊ። እቲ ቪድዮታት ኩሉ ክትሪኦ ክትክእል ኣለካ። ንምንታይ እቲ ሰብ ከምኡ ይብል ኣሎ እውን ክትብል ኣለካ እምበረ፣ ዝኾነ ስነ ጥበብሲ ብሓደ ዝውዳእ ነገር የለን። ባዕልኹም ዋላስ እዚኣስ ስታፍ ትገብርዋ ኣለኩም። እንደገና ከዓ እቲ ቪድዮታት ከዓ ብኣካል ባዕላቶም እቶም ዝሰርሕዎ ክገልፅዎ ይሓይሽ። ካብ ኣነ ኣብታ ናይ 10 ደቂቕ ዘይትኣክል ሓሳብ ዘብልሲ፣ ጀስት በታ ናይ ወደይ ጥራሕ ፕራውድ ኮይነ ክዛረብ እዩ ዘለኒ እምበረ፣ ናይ ኩሎም ኣነ ሲ፣ ኣነ ንዕኦም ወኪለ ክገልጽ ሲ መልክዕ እውን የብሉን። ባዕሎም ከዓ ገሊጾሞ እዮም። ወደይ እውን ገሊጹልኩም ንሃለ፣ ንኻልእ ግዜ ማለት እዩ። ንኻልእ ግዜ ንኹልና ዝሓይሽ ነቲ ቪድዮ ኩሉ ምርኣዩ፣ ስለምንታይ ከዓ ሰብ ይዛረብ ኣሎ ከዓኒ ምስትውዓል። ካልኣይ ከዓኒ ነቐፌታ ኣይጽላእን እዩ፣ ግን ዘይምጽራፍ፣ ዘይምጽራፍ፣ ንሰብ ዘይምትሓት፣ ዘይምንኣስ። ያ፣ ኣብ ምክብባር እዩ ዘሎ እቲ ጠቕሚ እምበረ፣ ኣብ ምጽራፍን ኣብ ምንኣስን ሲ ዋላ ሓንቲ ትርጉምን ጠቕምን የብሉን። ስለዚ ተኣኽላ ተረዲኣትኩም ክትከውን ከዓ ተስፋ ንገብር። እንድሕር ደኣ ዘትረፍናልኩም ወይ ዘጉደልናዮ ነገር ሃሊና ከዓ ኣርሙና። ድልዋት ኢና ንክትእርሙና። ካብኡ ኢና ንዓብን ንምዕብልን ማለት እዩ፣ ንመሃርን። ንሕና ተምሃሮ፣ ንስኹም ከዓ መምሃራን ኢኹም ንዓና። ሰብ ከምዚ ቀሪቡ ክዛረብ ከሎ ክጋገ እውን ይኽእል እዩ። ዘይጋገ ሰብ የለን። ያ። ስለዚ ነካ ካልኣይቲ ሕቶ፣ እታ ብካልኣይ ዘውፀናያ መሃ ማለት እዩ። እታ ምስታ ካልኣይቲ ዝፀሓፈቶ። መሃ፣ እዎ። ምሳ ኮይና ዘውፃናያ ቪድዮ ሕጂ ኣብቲ ታይትል ሓጎስ፣ my mother፣ ኣደይ፣ daughter ኢላታ። ነታ ጓል ማለት እዩ። እዎ፣ ከም ጓለይ ስለ ትሪኣ፣ ጓላ ስለ ትሪኣ ምለኩም። እዎ። ሕጂ እዚ ገሊኦም፣ "ዋ፣ ጓል ክርኢና እያ፣ ገለ እዩ" ገለ ኢሎም። ዝብለኪ፣ እዎ፣ እዎ። ፋይናሊ ኢሎም ገሊኦም። ያ፣ ፋይናሊ ጓል ክርኢና እያ ገለ ኢሎም። ዝብለኪ፣ like፣ እዚ ዘዛርብ፣ ዝብለኪ፣ like፣ እንድሕር ተስተውዕሉ ተኾንኩም ሲ፣ like፣ ኣብዚ ካመንት ቀልጢፍካ ምፅሓፍኩም፣ ተሪኩም፣ so፣ like፣ just ጓል ኣይኮነትን፣ ሓፍተይ ኣይኮነትን፣ ግን ከም ሓፍተይ ዝሪኣ፣ ትኽክል። ብዙሕ ዓመት ስለ ዝፈልጣ ከም ሓፍተይ ዝሪኣ፣ that's why ጓለይ ኢላታ ማለት እዩ። And then ኣብቲ ታይትል ወላ ጓለይ ኢልና ፅሒፍናዮ because ክነሽክዓኩም ኢልና ማለት እዩ። ተረዲእኩም ኣሎ? So ሓደ ግዜ ምስትውዓል የድልዩ። ስጋዕ ክንደይ ተስተውዕሉ ክንፈልጠኩም። So ብኸምኡ እዩ። ግን ሓንቲ ግዜ ኣብ at least I think ኣብ ናይ ብሓቂ ሓፍተይ ክትርእይዋ ተደሊኹም፣ ኣብ ፓድካስት መፂኣ ከተዕልል ምሳና ተደሊኹማ፣ I think ኣብ 100,000 ምስ በፅሐት ማማ ገባር ሽዑ maybe ነምፃ ንኾን። ግድን ግድን፣ no no፣ maybe ዘይኮነ 100,000 ኣብፅሕዋ። ኣብ 100,000 ሰብስክራይበር ማማ ገባር ምስ በፅሐት ማለት እዩ። ያ፣ 100,000 ሰብስክራይበር ተጣሒ ሽዑ ንዕድማ። እወ በቃ። ሓፍተይ ኣብ ቪድዮ መፅያ ምሳና ትዕልል። በቃ እዚኣ ፕሮሚስ። ፕሮሚስ ዶ? As that's like ናይ 100,000 ሰብስክራይበር ሴሌብሬሽን ማለት እዩ። ሽዑ ጓላ ክተምፅያ ሓፍተይ ምሳና ኮና ትዕልል እያ ምሳናኹም። ተዕልለኩም እያ፣ ሰላም ክትብለኩም እያ። ሰላም በለይ እኮ ትብል እያ ኩሉ ግዜ። ናብዚኣ ካሜራ ምቕራብ ግን ሰብ ይፈላለ እዩ። ኣነ ከማን ትፈልጡ እንዲኹም ክንደይ ወደይ እንዳፀለለ እዩ ምፂእኒ እኮ። No፣ ካብ ናይ ሓቂ ክዛረብ ተኮይንና ተፀሊልካ ዲኻ እንዳበልኳ ትዝክሮ። ናይ ሓቂ ክዛረብ፣ like ብዙሓት like ናትና ፋሚሊ ኩላትና like very shy ኢና፣ very private ኢና። ኣነ ወላ very shy private እየ። ማማ ገባር ወላ very shy private ሰብ እያ። ወላ ካልኦት ፋሚሊስ very private እዮም። በቃ ኣብ ኮሚኒቲና ሲ ሓበሻ especially Eritrean ገለ ሲ very private ኢና። ኣብ ቅድሚ ካሜራ ገለ ሲ ኣይንወፅእ ኢና ማለት እዩ። That's why ብኸምኡ እምበረይ ቀሊል ነዝኸውን ዳ ኩሎም ፋሚሊና መርኣናኩም፣ ኣኮና ድዩ ሓትነትና ድዩ ምጀለክ ኩሎም መርኣናኩም። ግን like ሰባት ይፈላለዮም። ንሕና ግን ብሓይሊ ብተስፋ ጌርና ንመፀኩም ኣለና፣ ንዕለኩም። ሓቦ ጌርና። ሓቂ እዩ፣ ሓቂ እዩ። ካሜራ ሲ እቲ ዝኸበደ እዩ። ሓቂ እዩ ዝወደይ ማለት ሲ ኩልናስ ናይ ከምዚ ናብ ካሜራ ክንቀርብ ሲ ዝኸብደና ኢና ኩልና፣ ከምቲ ኩሉ ሰብ ማለት ኩሉ ኤርትራዊ ከምኡ እዩ። በቃ ዳርጋ ባህልና እዩ። እቲ ተዓባብያና ይመስለኒ ብጣዕሚ ዝኸብደካ ፀቕጢ ገብረልካ። ንዓይ ከማንሲ ድሕሪ ክንደይ ድሕሪ ክንደይ ድሕሪ ክንደይ እምበረይ ምሳይሲ ክንደይ ባእሲ እዩ ነይሩ ምስ ወደይ። ተፀሊልካ ዲኻ ናብ ስታይ ኣውፂኻኒ? ዋእ ተፀሊልካ ዲኻ? በቃ ንክቕበሎን ንክኣምንን ኣይከኣልኩን። ትረፊ ኣነ ክቐርብ ሲ እሱ ዘበሎስ ብሰብ ሰሚዐ እዮ። ያ ወላ ኣነ ኣብ ቪድዮ ካሜራ ወላ ኣይፈትን እየ ነይረ። ናይ ሓቂ ዛረብ ዝኾነ ግን ሓንቲ ክምህረኩም ክነግረኩም፣ ኣነ ሕጂ ፊልምሜከር እየ፣ ዳይሬክተር እየ። ብድሕሪ ካሜራ እየ ዝኾነ፣ ትርዲእኩም ኣሎ። ብቅድሚ ካሜራ ኣይፈትን እየ ነይረ። ብድሕሪ ካሜራ ናተይ ፓሽን፣ ብድሕሪ ካሜራ ኮይነ ቀድሕ ጥራይ ናተይ ፓሽን እየ፣ ትርዲእኩም ኣሎ። So ሕጂ ኣነ ስለምንታይ ነብሰይ ኣብ ቅድሚ ካሜራ እተያ ነግረኩም። ናይ ሓቂ ክዛረብ ኮይነ just face your fear ዝበሃል ኣሎ። ዝኾነ ዘፍርሐካ ነገር ሲ ቅድሚ ፌስ ክትገብሮ ኣለካ ማለት እዩ። ሕጂ ኣነ ብጣዕሚ ቅድሚ ካሜራ ኮይነ ክዛረብ ከሎ ሓፋሪ ኣይፈትን እየ። So ንዑ ክሕግዘኒ ግን ኣብ ቅድሚ ካሜራ ኣትየ ቪድዮ ከውፅእ ጀሚረ፣ ዩቱብ ክኣቱ ጀሚረ ገለ ጀለኩም። ግን ኤንድ ጎል ናተይ ማለት እዩ፣ መጠረሻ ጎለይ ሲ ብድሕሪ ካሜራ ኮይነ ዳይሬክት ገለ ገብር፣ ፊልም ገብር፣ ኮመርሻል ገብር፣ ሚውዚክ ገብር፣ ከምኡ እዩ እቲ ናተይ ዕላማ ስራሕ ዘሎ፣ ተዲኩም ኣሎ። So ግን ሓደ ግዜ ንዓኻ ዘፍርሓካ ገለ ሲ ክትኣትዮ ኣለካ። ዝኾነ ኮይኑ ሲ face your fear ክኾን ኣለዎ። ኣሱ ሕጂ ኣነ ቅድሚ ካሜራ ክኣትየ ይዕለኩም ገለ ዘለኹ ሕጂ ፈትያ ኣይኮንኩን፣ ግን ስለ ክትገብሮ ደሊኻ። ክትገብሮ ኣለካ። ክትገብሮ ዘለካ ኣብ ዓለም ሲ ክትገብሮ ገለ ዘፍርሓካ ክትገብር ኣለካ፣ ክትብርትዕ ምንታን ይሕግዘካ እዩ ከዓኒ። ኮሚኒኬሽን ይሕግዘካ እዩ። ኣብ ቅድሚ ሰባት ከድካ ክትዛረብ ይሕግዘካ እዩ። ቢካዝ ኩሉ ነገር ሲ ኣብዚ ዓለም ሎሚ ሕጂ ስፔሻሊ ሶሻል ሚድያ የድልየካ እዩ። ሶሻል ሚድያ ፕሬዘንስ የድልየካ እዩ። ዝኾነ ብቢዝነስ ድዩ ብዝኾነ ኮይኑ ሲ የድልየካ ሶሻል ሚድያ። ዝኾነ ክትበፅሖ ተደሊኻ ሲ ሶሻል ሚድያ ሲ የድልየካ እዩ። ሕጂ ብኸምኡ ኮይኑ እምበረ ሶሻል ሚድያ ኢንፍሉወንሰር ገለ ክኾን ኣይኮንኩን፣ ግን ክሕግዘኒ ስለ ዝኸውን ዝኽእል እየ ዝኣቱ ዘለኹ ኣብዚ ቪድዮ ገለ ምድረ። ሓቂ እያ። ከምዚ ዝበለ ወደይ ስቲል ከማነይ ሓፋር እዩ ብጣዕሚ። ከም ዝመፃኹም እኳ ርኢኹሞ ትኾኑ ኢኹም። ኣብ ሲያትል፣ ኣብ LA ነይሩ፣ ካልኣይ ከዓ ኣብ ኦክላንድ ተራእዩ ማለት እዩ እቲ ስርሓቶም። ኣቤልን ሞሃን ብጣዕሚ ንፉዓት፣ ስፔሻሊ ሞሃ፣ ማይ ጉድነስ ሞሃ፣ you are the best። ብጣዕሚ እያ ንፍዕቲ፣ ብጣዕሚ ንሳ እያ በቃ ንኩሉ ነገር ንክልቲኦም ንሳ እያ ዳርጋ ንፍዕቲ ስታይ ትገብረሎም ማለት እዩ። ኣናውስ ትገብር፣ ትገልፅ ብዛዕባ ኩሉ ነገር ማለት እዩ። ኣቤል ከዓ ደሓን እዩ፣ ንፉዕ እዩ። ንስኻ ግን ሞሃ ቀዳመይቲ ኢለያ ኣለኹ፣ ኣቤል ካልኣይ፣ ንስኻ ከዓ ሳልሳይ ኮንካ ኣለኻ። ብጣዕሚ እዩ ሓፋር። ከምዚ ወፂኡ ኣብ ቅድሚ ሰብ ክዛረብ ኣይክእልን እዩ። ከምቲ ዝበሎ ሓቂ ስቲል ናው ኣብ ኦክላንድ ሲ ኩሉ ሰብ በቃ ተገሪሙ ተደኒቑ በቃ ኣይክእልን እየ። ጅንጅሲ ኢልኩም እዩ። ኣይ፣ I don't know። ከምዚ ሕጂ እየ ዝጅምር ዘለኹ፣ ከምዚ ኣብ ቅድሚ ሰብ ኮንካ ትዛረብ ገለ ፓብሊክ ስፒኪንግ ገለ ስኪል ገለ ብዙሕ የብለይን፣ ግን ከም ዝበልኩኹም እዚ ቪድዮ ገለ ይሕግዘኒ እዩ። That's why ኣብ ቅድሚ ቪድዮ ዝኣቱ ገለ ዛረብ ዘለኩ፣ ቢካዝ ይሕግዘኒ ስለ ዝኾነ። ከዓኒ ደረጃ እናለዓልካ እናለዓልካ ስለ ትኸይድ ኣብ ቅድሚ ሰብ ክዛረብ ኣለካ፣ ኣብ ዓቢ ኣፊስ ኣቲኻ ክዛረብ ኣለካ። ከምዚ ኣይድያ ገለ ተሊካ ናይ ፊልም ሕጂ ነቶም ሓለፍቲ ክዛረብ ኣለካ፣ ባዕልኻ ከይድካ ከምኡ የድልየካ እዩ። That's why. So ግድን የድልየካ እዩ። ግን እቲ ናይ ተፈጥሮ ነገር ግን ብጣዕሚ እዩ ሓፋር፣ ብጣዕሚ ብጣዕሚ እዩ ሓፋር። ርኢኹሞ ባዕልኹም ማለት እዩ። ውይ፣ ኖ፣ ኖ፣ ወላ ንዓይ ሲ ብዙሓት ሰባት ብፅባሒቱ ምኽሪ ዝሃባኒ ኣለዋ ደዊለን። በዚ ኣጋጣሚ እንተሪኢኽኖ ያ፣ thank you፣ ምኽሪ ዝሃብክናኒ ብዛዕባኻ ማለት እዩ። እንታይ ምኽሪ? ብዛዕባኻ ሲ ሓሳብ ሂበና። ኖ፣ ኖ፣ ክዛረብ ኣለዎ፣ ክለምድ ኣለዎ። ኣብኡ ምስ ረኣይኻስ ብጣዕሚ ስታይ ኮይኑ ሰብ፣ you know፣ ብዙሕ ሰብ ሕጂ ደዊለን ሰባት ከምኡ ምኽሪ ሂበናኒ፣ ሓሳብ ሂበናኒ። ኖ፣ ኖ፣ ክዛረብ ክኽእል ኣለዎ፣ ከምዚ ስራሕ እንዳሰርሐ ኣብ ከምዚ ደረጃ በፂሑ ደኣኒ ኢለን በቃ ተዛሪበን። እቲኣ ጓል ግን ንፍዕቲ ብጣዕሚ ገለ ኢለን፣ ንሞሃ ከዓ ንፍዕቲ ኢለንኣ። Thank you ከዓኒ፣ thank you ስለ ከምኡ ኢልክን ምኽርን ሓሳብን ምሃብክን። ሓቂ እዩ ከዓ ትኽክል እዩ። በርትዕ፣ ሞር ሓይሊ ወስኽ። ኣብ ዝተረኽበ ኣጋጣሚታት ከዓ ወፂኻ ተዛረብ፣ ብኸምኡ ኢኻ ትለምድ። ስለዚ ቀሊል ኣይኮነን፣ ከቢድ እዩ። ንሰብ ክትብሎን ክትዛረቦን ቀሊል እዩ፣ ክትገብሮ ግን ከባድ እያ። ኣነ ባዕለይ ሕጂ ወላ 10 ሰብ ይኹኑ እኩባት ሰባት ተኮይኖም በቃ ክወድቕ እየ ዝደሊ፣ ሰንከልከል እየ ዝብል። ደፋር ከይመስለኩም። እቲ ተፈጥሮ እዩ ማለት፣ እቲ ተዓባብያና ፀቕጢ ስለ ዘለዎ ኣይተብልን ኢኻ፣ ኣይትደፍርን ኢኻ እኩባት ሰባት። ግን ቀስ ብቐስ ትለምዶ ኢኻ። Yeah. So next one, let me see. እንታይ ኢላ? ሓንቲ ኻና ኢላ? ብዛዕባ ናይ ሞሃ እምበረ፣ ናይ ሞሃ ሕጂስ፣ እወ፣ ናይ ሞሃስ እቲኣ ኖ፣ ኖ፣ እዚኣ እንታይ ኢሎም መሰለኪ? ጓለይ ዝበልክዋ። ኖ፣ ያ፣ ኦልሬዲ ሜንሽን ኣለምና። እወ፣ ኖ፣ ኖ፣ ጓለይ ኣይኮነትን፣ ግን ከም ጓለይ እየ ዘኽብራ። ምኽንያቱ ፅሒፎምልኩም እዮም፣ መዓስ ተራኺቦም፣ መዓስ ተፋሊጦም፣ ኣብ ትምህርቲ እዮም ተፋሊጦም ማለት እዩ፣ ኮሌጅ። ስጋብ ሕጂ ከዓኒ ልክዕ በታ ዝተፋለጥዋ መሳርሕቲ ኮይኖም እውን ከም ኣሕዋት እዮም ከዓ ብጣዕሚ ከም ሓፍቲ እያ፣ ኣብ ኩሉ ነገር ተሓጋጊዞም ይሰርሑ ማለት እዩ። ስለዚ ጓለይ ክብላሲ ዋላ ሓንቲ ባህልና እዩ ከዓኒ ጓለይ ምባል ማለት እዩ። ያ፣ ስለዚ ጓለይ ግን ኣይኮነትን። መሓዝኡ ንወደያ፣ መሳርሕቱ እያ። ናይ ነዊሕ ግዜ ማለት እዩ። ናይ ነዊሕ፣ ናይ ነዊሕ። ኣብዚ ኸዓ ሓንቲ እንታይ ኢሉ ምስለኪ? እንታይ እዩ ፀፀኒሑ ጀብጀብ ዘብሎ እቲ ጨጉሩ? That's another one. Okay, I'm gonna give you guys, actually, ክነግረኩም እየ። ወሪአያ ነይረ እያ። እንታይ እዩ እቲ እወ? ኦኬ፣ እንድሕር ቀኒኹም። ፅናሕ፣ ፅናሕ፣ ኣብኣ ፅናሕ፣ ፅናሕ። ኣብኣሲ ከምኡ ኢሉ መሊሱሲ፣ ደሓር ከዓ ሓደ ከዓ መሊሱሉ ከዓ። እያ፣ እንታይ ኢሉ? እንታይ ኢሉ? ኣብኣ ኣላ፣ እንታይ እንታይ ኢሉ መስለኪ? እወ። ዘዋያ ኮይኑ። ዛውያ ኮይኑ። ዛውያ። እንታይ ማለት እዩ? ነዊሕ ፀጉሪ ኮይኑሉ ማለት እዩ። ተቐኒኹም ደሓን እዩ፣ ንገሩኒ። ቁሩብ ክወቅዕ። ዋላ ኣደይ ሓደ ግዜ ትቐንያ። ምንድለኩም፣ like፣ ብጣዕሚ፣ ንዓይ ፀጉርኻስ ነዊሕ ኢልካ፣ I don't know፣ ምንድለኩም፣ like፣ ተቐኒኹም ደሓን እዩ፣ ኣጆኹም፣ ደሓን ቆሪፀ ክበኩም ይኽእል እየ፣ ፀገም የለን። ምንድለኩም። ዋላ ኣነ ብጣዕሚ እየ ዝቐንእ፣ ሓቂ እየ፣ በዚ ምኽንያት። ፀጉሩ ብጣዕሚ ይነዋሓል። ኩሉ ግዜ ቁርፅ ዘብሎ፣ በቃ፣ ጉርምድ እዩ ዘብሎ፣ የቑርፆ እዩ። ይቆርፀ እየ። እንተዘይቆርፆ ንዝኾን ኣብዚ ምበፅሕ ነይሩ። ኣብዚ ዝሓለፈ ኣብ እግሩ ከማን ምበፅሐ። ካብ መጀመርያ ጀሚሩ ተዝገድፎ። ብጣዕሚ እዩ ዝነውሕ፣ ብጣዕሚ እዩ ዝቆርፆ። ኣነ ኣብዚኣ ትበፅሕ ደልያ እንዳበለ ግን ይቆርፆ፣ ይቆርፆ። Yeah, I'm gonna cut it soon though. Don't worry, guys. ቆርፀ ነቆርጦ ዘይኮንኩሲ ሓድሽ ስታይል ከውፅእ እየ። Don't worry፣ ክትሪእዎ ኢኹም ገለ ዓይነት። ኖ፣ ትቁረፅ ኣለካ። ኣብዚኣ ኣብ ቅድሞም ከማን። ኣብ ቅድማ 100,000 ተብፂሖማ ኣብ ቆርፃ። ኦ፣ እንካስከ። 100,000 ሰብስክራይበር ተብፂሖማ በጃኹም። ኣነ ቆርፀ ጨጉሪ። ማማ ገባር ኢለ። ኣብፅሕዋ በጃኹም። ቦልድ ቦልድ ገብረ። ዋ። ወይ ኖ ኖ ቦልድ ኖ ኖ ሓፂር። ቆነውሕ ጨጉሪ እንዳኣለ ነውሕ እንዳኣለ። ወይ። ን100,000 ኢላ ቆርፃል ከይዳ ኣጆኹም። ወይ ኖ ኖ ኖ ኖ ቦልሲ ኣይግበርን። ቦልሲ ይግበርን። ከምዚኣ እንዳለ ይኾን። ኖ ኖ ከምኡ ምትሓዝ ከማን ፅቡቅ። ጓል መሲልካ ደኣ እምበር። ፅቡቅቲ ጓል። ሽኮሪና። ኖ ኖ ቅምቅም ዝበለ ሕፅር ዝበለ ኣፍሮ እምበረ ከምቲ ናይ ቀደም ኣፍሮ ዘይኮነሲ ሕፅር ዝበለ ቅምቅም ዝበለ ዲዛይን ዘለዎ። ስታይል ዘለዎ ያ። ያ ከምኡ ገብርና። So 100,000 ተብፂሖማ ንማማ ገባር ከም ዝበልኩኹም ጨጉሪ ቆርፀ። ጨጉርካ ትቆርፀለ። ማማ ገባር ከዓ ክትቆርፀ እያ። ዋይ። ተረኺቡ እናትያ ክትገብረኒ? ኢታይ ክትገብረኒ? እንታይ ማለት እዩ? ፀጉሪ ክቁለጥ ክላፀ? ኖ፣ ንስኺ ትቆርፅኒ እምበረ። ኦ ንዓኻ? ያ ኦኬ የስ የስ። እንታይ ጨጉሪ ክትቁረፅ ዳስኺ? ይኣኽለኒ እኹል እኹል ፀጉሪ ደማ ኣይትንዓቆም። ፅቡቅ ፀጉሪ ፀጉሪ እኮ ፅቡቅ እዩ ብጣዕሚ። ናተይ ኢኻ ወሲድካ ዶ ክብለካ? ናተይ ወሲደ ባዕለይ። ባዕለይ ወሲደ። ያ ኤኒወይ ናይ ፀጉሩ እንታይ ኢኸ ፀኒሑ ዘው ዘብሎ ኢሉ ሓደ ኣነ ዋላ ስሒቐ ሓደ ከዓኒ ዛውያ ኮይኑ። እንታይ ዛውያ ማለት ከምዚ ገብሮ? ዛውያ ማለት ሲ ነዊሕ ፀጉራ ማለት እዩ። ከምዚ ነዊሕ ፀጉሩ ፅቡቅ ፀጉሩ ማለት መግለፂ ሲ ዛውያ ኮይኑ ነዊሕ ፀጉሩ ኮይኑ ማለት እዩ። ነዊሕ ፀጉሩ ሲ ነዊሕ ኮይኑ ይብሉ። እንታይ? ንስኻ ነዊሕ ፀጉሪ ዘይብልካ ኮንካ እምበር ምገበርካዮ ኢሉ ይምልሰሉ ኣሎ ነዊሕ ፀጉሪ ማለት ከምዚ ቀኒኡ ማለት እዩ። እወ ሕጂ ሲ ዛውያ ኮይኑ ነዊሕ ፀጉሪ ኮይኑሉ መሊሱሉ ማለት እዩ። ሕጂስ ማለት ስለዚ ነጊርኩም ኣሎ 100,000 ኣብፅሕዋ ንማማ ገባር። እሱ ከዓኒ ፀጉሩ ኣብ ቅድመኹም ክነቁርፃ ኢና። እንዳ ባርቢራ ኢኻ ከይድክ። ንስኺ ትቆርፂ እምበር ቅድም ደሓር ባርቢራ ከይድ። ኦክላንድ ትኸይድ እምበረ ናብ ክፍላይ። ክፍላይ ትኸይድ። ክፍላይ መቃሳይ ኣሎ ትፈልጦ ዲኻ? ኣብኣ ትኸይድ በቃ ኣብፅሕዋ 100,000 በቃ ኣብኣ ካሜራ ጌርካ ኣብኣ። ንስኺ ትቆርፂ ኣለኪ ቅድም። ቅርፂ እወ ኣነ ይቆርፆ። እቲ ነዋሕቲ ነዋሕቲ ይቆርፆ። ኣብኡ ከዓ ዲዛይን የውፅኣልካ ፅቡቅ ገይሩ። ቡን ረዲ ዳ? ረዲ እያ። ዝግ ትብል ኣላ። ቡን ምስ ወረደት ዝግ ትብል ኣለዋ። ዝግ ኢላ። ካልእ ከዓ ላስት ኣፕዴት ኤክሳይቲንግ። ማማ ገባር ናታ ኩክቡክ ተውፅያ ትወፅእ ኣላ። እዚ ዝመፅእ ዘሎ ወርሒ ክልተ ወርሒ ናታ ፕሮፌሽናል መፅሓፍ ቡክ ማለት እዩ ክወፅእ እዩ። ብትግርኛን ብእንግሊሽን መፅሓፍ ናይ ማማ ገባር ናይ ኩክቡክ ተውፅእ ኣላ። 10 ረሲፒ ገለ ኣለዉ። ያ ኤክሳይቲንግ። How do you feel? ብጣዕሚ ናይ ግድንስ እንካ እስኪ ተስኻሲ። So ready ኮኑ። ያ ብጣዕሚ። It's gonna be her first book ማለት እዩ። ሰፖርት ግበርዋ ምስ ወፀ። So ሕጂ ንነግረኩም ኣለና ቀልጢፍና። So ready ክትኮኑ። ቀልጢፍካ ነጊርካዮም እወኒ። ያ ሰፖርት ግበርዋ። ያ ኣነ ዋላ ምዕቋር ሲኢነ እያ ነይረ ግን ባዕልኻ ስለ ካብ ትዛረብ ኢለ ስቕ ኢለ እምበረ። ያ ነግረኩም ኣለና ኩሉ ነግረኩም ኢና። ያ ግን ድሕሪ 2 ወርሒ ገለ 3 ወርሒ ገለ። 2 ወርሒ ማክስ 3 ወርሒ ማን ያ። ሜቢ 2 ወርሒ 3 ወርሒ ድሕሪ ክትወፅእ እያ። ገና ኣብ ፕሮሰስ ኣላ የስርሖ ኣሎ ማለት እዩ። ብጣዕሚ ደስ ኢሉኒ ማለት እዩ። ሳፖርት ክትገብሩኒ ከዓ ተስፋ ይገብር፣ ብተስፋ ከዓ ይፅበ ማለት እዩ። ይተኣማመን እየ ከዓኒ። ሳላኹም እየ ስጋብ ሕጂ እውን ኣብዚ ደረጃ እዚ በፂሐ ዘለኹ እውን። ስለቲ ምትብባዕኩም ብጣዕሚ እየ ዘመስግን። ምሳኣ ከዓ ሓንቲ ከዓኒ መጎጎ ወዲእና ነርና። ሕጂ ግን ሓድሽ መፂ ኣሎ መጎጎ ረሲዐልኩም ነይረ። መጎጎ ከዓ ብጣዕሚ ብጣዕሚ ከዓ ቴንክ ዩ። ብጣዕሚ ብዙሕ ሰብ ኩሉ ሰብ ዳርጋ ኣመስጊኑ ማለት እዩ። ብምድዋል ድዩ ብምፅሓፍ ድዩ ብጣዕሚ ብጣዕሚ ብዙሕ ሰብ ማለት እዩ ኣመስጊኑ። ያ። ካልእ ከዓኒ ኣንፎርቹናትሊ ሓደ ሓደ ግዜ ናብ ናቀዳኽያ ከለኹ ናብ ሺፒንግ ገለ ናብ ካልእ ዓዲ ተኮይኑ ናብ ስዊድን ስፔሻሊ ስዊድንን ኣይ ቲንክ ሓንቲ ኣላ ስዊድን። ስዊድን ጀርመን ጀርመን ደሓን ጀርመን ፀገም የብሎም። ያ ኣይ ቲንክ ስዊድን እያ መብዛሕትኡ ፀገም ተምፀልና ዘላ። መብዛሕትኡ ሓደ ግዜ ይመላለስ እዩ ኣቑሑት። I don't know why ስለምንታይ። So ገሊኹም ካብ ስዊድን ኦርደር ትገብሩ ገሊኹም ይበፅሓኩም፣ ንገሊኹም ከዓ ይመልስዋ። I don't know ስለምንታይ ኮይኑ ግን ብዙሕ እውን ኣይተመልስን። ሕጂ ሓደ ክልተ ይምለስ። ኣብዛ ዓመት እዚኣሲ ዳርጋ ኣብዚኣ ዓመት እዚኣ ድያ ገለ፣ ኖ፣ ኖ፣ ኣብ ዝሓለፈ ዓመት ደሓን ነይሩ። ሕጂ ብዛ ዓመት እዚኣ ግን ሓንቲ ተመሊሳ፣ ሓንቲ እያ ተመሊሳ። ሓደ ሰብ ኦርደር ዝገበረ ነይሩ፣ ዝገበረት ነይራ፣ ሰብኣይ ሰበይቲ ዝገበሩ ነይሮም። ሓንቲ እያ ተመሊሳ። ሓደ ሓደ ግዜ ሲ ካብ ስዊድን ሲ የጋጥም እዩ። ሜቢ እቲ ባህሪ ናይቲ ዓዲ ንስኹም ትፈልጦ። ኬድኩም ዲኹም ኣብኡ ፒክ ኣፕ ትገብርዎ ወላስ ኣብቲያ ማዕጾኹም እዮም ዘምጽኡልኩም? ኣብዛ ዓድና ኣብ ኣሜሪካ ኦርደር ዝገበርካዮ ገሊኡ ኣብታ ማዕጾኻ መጺኦም ኣቐሚጦምልካ ከዱ፣ ኣብታ ማዕጾ ናይ ገዛኻ። ገሊኡ ከዓኒ ካብ ኦፊስ ፒክ ግበርዎ ይብሉኻ። ካብ ኦፊስ መጺኹም ውሰድዎ ኢሎም ኖት ንእሽተይ ወረቐት ይጥቅዑልካ ማለት እዩ፣ እታ ማዕጾኻ። ገሊኡ ከዓኒ ከምዚ ኦፊስ ኣለና ናይ ሓባር ዝቕመጠሉ ኸዓ ኣብኡ ኸዓ የቐምጡልና ማለት እዩ። ስለዚ ከምዚ ናህና ድዩ እቲ ናትኩም ኣሰራርሓ ዋላስ በይኑ እዩ? ናህና ከምዚ እዩ ዝመስል። ሕጂ እቶም ሓደ ክልተ ማለት ይምለስ እዩ ኩሉ ክትብል ኣይትኽእልን ኢኻ። ካስተም፣ I think እቲ ጸገም ኣነ ሕጂ ኖ፣ ኖ፣ ጸገም ኣይኮነን። ናይ ካልእ ሰብ ደኣ ከመይ? ናይ ካስተም ኣሎ። ዝኾነ ኣቑሑት ክኣቱ ከሎ ናብቲ ዓዲ ዘንብብዎ ዝጽሕፍዎ ገለ ኣሎ። ገሊኡ ኣቑሑት ሕጂ ኣየፍቅሩን ከይኮኑ ገለ ዝብሉ። ግን I don't know። ኖ፣ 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 ኖ። ይበጽሕ እንድዩ። ሕጂ ሲ እዚኣ ጀበና ኦርደር ጌርኩም ናይ ገሊኹም ትበጽሕ፣ ናይ ብዙሓት። ነይሩ ነይሩ ግን ናይ ሓደ ሰብ ገለ ትምለስ ማለት፣ ይምለስ ማለት እዩ። ሕጂ ሲ ናይ ሰለስተ ኣርባዕተ ሰብ ከይዱ እንድሕር ናይ ሓደ ሰብ ጥራሕ ዝምለስ ኮይኑ ሲ ወይ ናይቲ ሰብ ጌጋ ክብል ይኽእል እየ ኣነ፣ ናይቲ ዝበለ፣ ወይ ጸዊዖሞ ኣይሰምዕን ኣሎ፣ በቲ እንድሕር ጽውዕኹም ኮይኖም፣ ወይ ከዓኒ ዝኾነ ኣየማልእን ኣሎ እየ ክብል ዝኽእል ኣነሲ። ተኸታተልዎ፣ ናይ ካልኦት እንዳበጽሐሲ ናይ ሓደ ወይ ናይ ክልተ ሰብ ይምለስ። ካብ ስዊድን ማለት እዩ። ካብ ካልእ እኳ ወላ ሓደ ኣይምለስን እዩ። ግን እቲኦም ከምኡ ዝተመለሰ ሕጂ ብዚ ቀረባ ግዜ ሓደ ሰብ ጠስሚ ኦርደር ገይሩ ነይሩ። ባትሪ ወዲኣ እዚኣ ካሜራ። ኣላ። ሓደ ሰብ፣ እወ፣ ክንቀድሓ ኢና፣ ኣወል ክንቀድሓ ኢና። በስመ ኣብ ወወልድ ወመንፈስ ቅዱስ። ዕምባባ ሓዙ በሎ፣ እርሱ እውን ዕምባባ ትሕዞ። ቀደም በሉ። ሓዙ። ኣወል ትቕዳሕ ኣላ፣ ንቐደም በሉ። መዓር ሽሻይ ዘለኻ፣ እንድሕሪ ዓፊራ እውን ሽሻይ ኣለካ እዩ ዝበሃል። ትፈልጥ ዲኻ? በቃ ዲኻ እዚኣ ኸ? Yeah. Very nice. ሓዊ እያ፣ ክትበይት እያ። ከይተንድደካ። ቀደም በሉ። ቀደም በሉ። ያ፣ ከም ዘለኩም ደሓን እዩ። መብዛሕትኡ ኦርደር በጺሑ፣ ግን ከም ዘለኩም ሓደ ንስዊድን ሓደ ክልተ ይምለስ እዩ። እወ፣ ሓደ እዩ ከማን። ሕጂ ኣነ ብዙሕ ኣይኮነን። ቺርስ። ብዙሕ ኣይኮነን። ያ፣ ግን ብጣዕሚ ኢና ነመስግነኩም፣ ሰፖርት ዝገበርኩም ኩላትኩም። Thank you. ካብ ትሪእና ኣለኹም ቡን መዕለልያ። So ያ፣ እወ፣ ብጣዕሚ ኢና ነመስግነኩም፣ ብጣዕሚ ኢና ንፈትወኩም፣ ብጣዕሚ ኢና ኸዓ ነኽብረኩም። ከምቲ ንስኹም ተኽብሩና ንዓና ንሪኦ ኢና። ኩሉ እቲ ትብሉናን ትጽሕፉልናን ኩሉ ንሪኦ ኢና። ብጀካ ናይ ሓደ ክልተ ሰባት እምበረይ፣ ብጣዕሚ፣ ብጣዕሚ እቲ ብምሉኡ ዳርጋ ክብል ይኽእል እየ፣ ንዓና ዘኽብረናን ዘተባብዓናን እዩ እሞኒ፣ ብጣዕሚ ኢና ነኽብረኩምን ንፈትወኩምን። በቃ፣ ከምዚ ናህና ከዓኒ ንዓኹም ይሃብኩም ማለት እዩ። ስፔሻሊ ንወለዲ ማለት እየ። ከምዚ ናተይ ንዓኹም ይሃብኩም እግዚኣብሔር ኣምላኽ፣ ብሓጎስ ንበሩ። ያ፣ እቶም ዘይወለዱ፣ እቶም ዘይተመርዓዉ ከዓ እግዚኣብሔር ኣምላኽ መርዖም የርእየና። ያ፣ ከምኣ ኢኻ ትብል፣ ጸሎት ጥራሕ ኢኻ ትገብር። ስለዚ ያ፣ እዚኣ ክትሓስብ ኣለካ። ሻ፣ ብዝኾነ ኮይኑ፣ thank you guys። እንኳዕ በዛኹም ጽናሕኩምና። በይንኻ ምንባር ሰብስክራይብ፣ ኮመንት፣ ላይክ ገሩ። ጽናሕ፣ ጽናሕ፣ ጽወል። በይንኻ ምንባር ጥዕምቲ እያ። ንዓ ገዲፍካ ኢኻ ናብቲ ሓዳር ትኣቱ እምበረይ፣ ጥዑም ጥዑም ይጥዕመካ ብኡ ገይሩ። ኦኬ? ስለዚ ዘረባ ከይነብዝሓልኩም፣ ብጣዕሚ ኢንጆይ ጌርና ኣዕሊልና ምሳኹም፣ ንስኹም ከዓ ምሳና ኢንጆይ ጌርኩም ክትኮኑ ተስፋ ንገብር። ደስ ኢልኩም ክኸውን ተስፋ ንገብር። እቲ ዝመለስናልኩም ከዓ ተረዲእኩም ክኸውን ተስፋ ንገብር ማለት እዩ። ኣብቲ ናተይ ዌብሳይት ኣቲኹም ረእይዎ፣ ግዝኡ ሓደ ብዙሕ ነገር ኣለኩም። ከየትርፈልኩም ኣነ ኣቲኹም ረእይዎ፣ ብዙሕ ነገር ኣሎ ሓድሽ ዝመፀ ኣለኹም ዝበልናኩም። ካልእ ግዜ ብካልእ ትሕዝቶ ስጋብ ንራኸብ ሰላምን ጥዕናን ቅሳነትን ንዓኹም። ቻው። ፒስ።